كلنا بزجاج زمتقلو مخنيات ولا كwana تابي بحريو مخنيات تبقى فقاريو غريتا كابتي سرحتنيا جزا خوينات سرحلو زلا جزا نخوستا انتخونه ግን ንሳ ኣይከይድን ኢላ ስለዛ ኣቤቶ ብጣዕሚ ሓሪቆ ከም ዘሎ ንርኢ እቲ ብጣዕሚ ዝገርም ነገር ድማ እቲ ግሬታ ተሰርሐሉ ገዛ ሰብ ዝበሃል ዘይብሉ ምዃኑን ኣብቲ ገዛ ዘሎ ሓደ ሰብ መሲሉ ዝተሰርሐ ብርሃም ዝተባሃለ ባምቡላ ጥራሕ ምዃኑ ክኸውን ከሎ ሕዚ ግሬታ ኣብዚ ገዛ ነዚ ባምቡላ ንምክንኻን ያመጽያ እዚ ነገር ድማ ንኩልሑስ ስለዘበለሉ ግሬታ ውን እናይሉ ዋሕራይ ክትብሉ ስለዘይከኣለት ብጣዕሚ ሓሪቆ እቲ ንኮንኮ ምግቢ ተቅርበሉ ዓዊላ ትደርፈሉን መጽሓፍ ተንብበሉን ብርሃም ሰብ ዘይኮነስ ባምቡላ ከም ዝኾነ ንምርኣይ ነቲ ባምቡላ ተቀቢሉ ይሰባብሮሞ ኣብዚ ሰዓት ግን ሓደ ዘፍርሕ ነገር ይጓነፍ ንሱ ድማ እቲ ናይቲ ገዛ መብራህቲ ብሓደ ሻዕ ጸልሚቱ ኣብቲ ገዛ ብዝተፈላለየ ኣንፈት ዘፍርሑ ድምጽታት ክሰምዑ ይጅምሩ ሰላም ኩራት ተኸታተልቲ ሩራ ፊልም ንሎሚ ድማ ዘቦይ ዘርእስታ ኣብ 2016 ናብ ሰዓብቲ ዝተዘርግሐት ጽብቕቲ ፊልም ሒዘልኩም መጽለኹ እሞ ንስኹም ድማ ነዛ ፊልም ላይክ ንቻናልና ሰብስክራይብ ዳብልኩም ምሳይ ጽንሑ ሰናይ ምክትታል فيلمنا حنتي غريتا ዝተባሃለት ጽብቕቲ ቆልዓ እትን ሓዳር ትምነዮ ዝነበረት ኮል ዝተባሃለ ፍቃሪኣ ባህሪኡ ዘይተሓዝብ ምዃኑን ኣብ ቅድሚ ስድራን መማህርታ እንዳተጻረፈ እንዳተዋቀዐን ብጣዕሚ ስለዘዋረዳ ካብኡ ንኽትፍለት ውስን በዚ ድማ ንዑን ምርስዓን ህይወት ሓዴላ ንኽትጅምራን ኣብ ጋዜጣ ኣብ ዩናይትድ ኪንግደም ክልተ ሰብኣይን ሰበይትን ወዶም እትከናኸነሎም ሰብ ይደልዩ ከም ዘለዉ ኣንቢባ ስለዝነበረት ሕዚ ናብቲ ገዛ ኸይዳ ንምስራሕ ወሲና ጉዕዞ ትጅምር ካኡ ኣብቲ ቦታ ምስ በጽሐት ድማ እቶም ሰብ ዋናት ገዛ ኣብ ውሽጢ ስለዘይነበሩ ጫማ ኣውጽኣ ናብቲ ገዛ ኣትያ እቲ ገዛ ዳኸውለለት ክትሪኦ ትጅምር ካኡ ኸላ ግን ሓደ ማልኮን ዝተባሃለ ወዲ ናብቲ ገዛ ስለዝመጸ ግሬታ ብጣዕሚ ትስምብድ እሞ ሽዑ ማልኮን ድማ ስለዘሰንበዳ ይቅርታ ብምባል ስርሑ ንጉህንኮ ኣቑሑ ምብጽጻሕ ስለዝኾነ መዓልታዊ ስርሓው ንምስራሕ ከም ዝመጸ ነጊሩ ይላለያ بتوسخ ድማ ማልኮን ሒዝዋ ትገዛ ባዕሉ ዳርኣያ ኸሎ ድሕሪ ዝተወሰነ እተን ሚስ ሄልሸር ዝተባሃላ ባዕልቲ ገዛ ስለዝመጻ ምስ ግሬታ ሰላም ተባሂለን ይላለያ በዚ ድማ ሚስ ሄልሸር ግሬታ ጫማ ከምዘይለ ምስራኣያ ጫማኺ ኣበየሎ ይብላ እሞ ሽዑ ንሳ ድማ ኣብ ደገሎ ብምባል ከተምጽኦ ተኸደት ክትረኽቦ ስለዘይከኣለት ትስንብድ ሽዑ ተንሰበይቲ ድማ እዚ ነገር ናይ ወደን ስራሕ ክኸውን ከም ዝኽእል ዳተዛረባ ይቅርታ ይብላ ካው ሚስ ሄልሸር ቀጽለን ንግሬታ ናፍቶ ሚስተር ሄልሸር ዝተባሃሉ ሰብኣይን ሒዘን ኣብ ምኻድ የላለያ እሞ ብተወሳኺ ድማ ናብዚ ዝመጸትሉ ምኽንያት ንወዶም ንኽትከናኸነሎም ስለዝኾነ ሕዚ ናብኡ ሒዞማ ይኸዱ ኣብዚ ሰዓት ግን ግሬታ እቲ ትሪኦ ዘላ ነገር ፍጹም ዝእመን ነገር ስለዘይነበረ ቶም ሰባት ነቲ ሰብ መሲሉ ዝተሰርሐ ባምቡላ ብርሃም ዝተባሃለ ወድና እዩ እዚ ክትከናኸኒ ክብልዋ ኸለው ግሬታ ዝቕልዱ ዘለው መሲልዋ ክትስሐቅ ትጅምር እንተኾነ ግን እዚ ነገር ቀልዲ ዘይኮነስ ናይ ብሓቂ ስለዝነበረ ተንሰበይቲ ንግሬታ እዚ ዘስሐቅ ነገር ከም ዘይብሎም ቅድሚ ሕዚ ከም ኣዝበላ ኣዋልድ ነዚ ስራሕ ንምስራሕ መጽን ከም ዝነበራን እንተኾነ ግን ብርሃን ስመናእሰይን ጽቡቓትን ኣይኮናን ኢሉ ከም ዘይተቐበለን የርድኣ ብተወሳኺ ድማ ግሬታ ኣብ ዝገዛ ስራሕ ተጀሚራ ክትገብሮም ዝግብኡዋ ነገራት ክዝርዝሩላ ጀሚሮም ኣብቲ ገዛ መጽሓፍ ከተነብብ ከላ ኣብ ቀረብኣ ዘሎ ሰብ ክሰምዓ ጥራሕ ዘይኮነስ ኣብ ርሑቕ ዘሎ ሰብ ክሰምዓ ከም ዝኽእል ጌራ ንኽተነብብን ደርፊ ክትከፍት ከላውን ብተመሳሳሊ ድምጺ ዓው ንኽተብሎን ይእዝዝዋ ቀጽሎም ድማ ኣብቲ ገዛ ጸቅጸግዒ ኣናጹ ከኣትዋ ስለዝኽእላ ግን ከኣፈጺመን ከኣትዋ ስለዘይብለን መዓልቲ ብመርዝ ዝተሰርሐ ምግቢ ኣብ ደገ ምቕማጥ ንኸይትርስዕን ንሱ ምግቢ ክበልዑ ከለው ድማ ንብርሃም ስውን ኣብቲ ፍሪጅ ወይ ኣብቲ ክፍሉ ጌራትሉ ንኽትወጽእን ይነግርዋ ምኽንያቱ ድማ ብርሃምስ ምግቢ ክበልዕ ከሎን ክንቀሳቐስ ከሎን ሰብ ክሪኦ ስለዘይብሉን ሰብ እንዳረኣዮ ክበልዕን ክንቀሳቐስን ስለዘይኽእል ሕዚ ኸይረኣየቶ ተተንቀሳቒሱውን ንኸይትስንብድን ምግብውን ኣቕሪባትሉ ካብኡ ንኽትርሕቅን ይንገራ ብተወሳኺ ድማ ምሸት ክድቅሱ ከለውን ገጹ ሲዒማ ዳሕና ሕደር ኢላቶ ንኽትድቅስን እዞም ሕግታት እዚኦም ድማ ዝገበረት ጌራ ፍጺማ ንኸይትርስዖምን ንኸይትገድፎምን ሓደ ብሓደ ንኽትዝክሮምን ይነግርዋ ቀጽሎም ድማ ግሬታ ትኹንዶ ዝተቐረኻ ንምባል ናብኡ ቀሪቦም ዳዛረብዎ ከለው ድማ ግሬታ ብናይዞም ሰባት ነገር ብጣዕሚ ትስንብድ እሞ ሽዑቶም ሰብኣይ ስለዝረኣይዋ ድማ እቲ ነገር ናይ ውልቀ ዕላል ከም ዝኾነ ገሊጾም እቲ ገዛ ዓጽዮሞ ይኣቱ ካኦም ምስ ወጹ ድማ ብርሃምስ ብጣዕሚ ከም ዝፈተዋን ናሃቱ ተኸናኻኒት ንኽትከውን ፈቃደኛ ከም ዝኾነን ስለዝነገርዋ ግሬታ በቲ ዘረባ ኣብ ሓያል ጭንቀትን ፍርሕን ተኣቱ
በዚ ድማ ግሬታ በቲ ነገር ብጣዕሚ ስለ ዝሰንበደት ምሸትና ምድቃሳ ምስ ኣተወት ናብ ሓፍታ ደው ኢላ እቲ ዝረኣየቶን ዝተባሃለቶን ነገር ሓደ ብሓደ ነጊራ ኣብዚ ገዛ ናይ ዓለም ኩነታት ዋጋ የብሉን ኩሉ ብናይ ባዕሉ መንገዲ እዩ ዝኸይድ ኣብዚ ገዛ ባምቡላ እውን ከም ሰብ ውላድ እዩ ተባሂሉ ዝፍለጥ ብምባል ትነግራ ኣብዚ ሰዓት ግሬታ ዋላኳ እቲ ናይዞም ሰባት ነገር ብጣዕሚ ንኽትፈርሕ ስለ ዝገበራ ብጣዕሚ ተጨነቐት እንተኾነ ግን እቲ ዝኽፈላ ቅርሺ ብጣዕሚ ብዙሕ ስለ ዝኾነ ተናኣሰ ወርሒ ሰሪሐን ተዘይፈትዮ ዘይወፅእ ብምባል እቲ ስራሕ ንምቕፃል ትውስን ንጽባሒቱ ንግሆ ድማ ግሬታ ብናይተን ወደን ኣብ ክፍሉ ብዝበተኑ ወረቓቕትን ናይቲ ገዛ ኣቑሑትን ሓሪቐን ዘንፀርፅራ ዘለዋ ሚስ ሄልሸር ድምፂ ካብ ምድቃሳ ስለ ዝተሰአት ክትቀርብ ከላ ብዝገርም መልክዑ ተን ሰበይቲ ነቲ ዝወዳደቐ ኣቑሑት እንዳኣረያ ነቲ ቆልዓ ዓዊለን እንዳፀረፍኦ እንዳተዛረብኦን ከለዋ ግሬታ ነቲ ባምቡላ ዴን ዘዛርባ ዘለዋ ስዋላ ካልእ ሰበሎ ኢላ ክሳዕ ትጠራጠር ትኸውን ኣብኡ ኸላ ድማ እቶም ሰብኣይ መፅኦም ንዝተወሰነ መዓልቲ ካብዚ ዓዲ ክወፁ ከም ዝኾኑን ሕዝንሳ እቲ ብርሃም ዘድልዮ ነገር ዳገበረትን ክሳብ ዝመፁ ብስነ ስርዓት ንኽትከናኸኑን ይነግርዋ ካብኡ ንሶም ወፅኦም ምስ ከዱ ድማ ግሬታ እዚ ነገር ካብ ቀደም እውን ስለ ዘይኣመነትሉ ሙሉእ መዓልቲ መፅሓፍ ከየንበበት ደርፊ ከይወልዐትን ምግቢ ከይቀረበትሉን ስቕኢላቱ ትውዕል ምስ መሸይ ድማ ግሬታ ካብ ምድቃሳ ተተሰአት ሃንደበት ለይቲ ዝኾነ ድምፂ ስለ ዝሰምዐት ኣብ ምድቃሳ ተሲኣ እንታይ ከም ዝኾነን ኣብቲ ገዛ ዳረኣየት ከላ ሃንደበት ኩሉ ሓሳባ ኣብቲ ኣብ ቅድሚኣ ዘሎ ስእሊ ስለ ዝነበረ ቀሪባ ክትሪኦ ትጅምር እሞ ሃንደበት ግን ካብቲ ስእሊ ዝወፀ ኢድ ክሳዳ ሓኒቆ ስለ ዝሓዛ ግሬታ ኣሞድ ካብ ምድቃሳ ባህሪራ ትትስእ እሞ እዚ ኩሉ ድማ ሕልም እምበር ጋህዲ ከም ዘይኮነ ትርዳእ በዚ ድማ ካብ ምድቃሳ ተሲኣ ናብ ናይ ብርሃምስ ክፍሊ ተኸደት ድማ ብርሃምስ ገጹ ብንብዓት ተሓፂቡ ብምርኣያ እዚ ነገር ከመይ ገይሩ ንብዓት የውፅእ ናይ ብሓቂ ሰብ ግዲ እዩ ኢላ ዳሓሰበት ከላ ሃንደበት ንላዕሊ ቅንዕ ተበለት እቲ ኣብቲ ናይ ብርሃምስ ዓይኒ ዝኒኤ ንብዓት ዘይኮነስ እቲ ቆርቆሮ ስለ ዝተቐደደ ማየን ጥብጥብ ከም ዘሎ ትርኢ ኣብኡ ኸላ ግን ናይቲ ገዛ ቴሌፎን ስለ ዝፀውዐት ዳጎየት ከይዳ ትቕበላ እሞ እንተኾነ ግን እቲ ዝደወለ ሰብ ድምፁ ኣጥፊኡ ፀጥ ስለ ዝበለ ግሬታታ ቴሌፎን ዓፅያታ ትድቅስ ንጽባሒቱ ድማ ባልኮን ናፍቲ ገዛ ምስ መፀ ግሬታ ፀዊዓ ብዛዕባ ናይቲ ገዛ ምሽጥርን ናይ ብርሃምስ ታሪኽን ክነግራ ስለ ዝሓተተቶ ማልኮን ድማ ብርሃምስ ማለት ናይ ብሓቂ ሰብ ከም ዝነበረን ነቶም ኣረጉተት ሰብኣይን ሰበይትን ወዶም ከም ዝነበረን ይነግራ እንተኾነ ግን ሓደ መዓልቲ ኣብቲ ገዛ ሓዊ ተቃፂሉ ሙሉእ እቲ ገዛ ስለ ዝተቃፀለ ብርሃምስ እውን ኣብ ውሽጢ ከም ዝነደደን በዚ ድማ ዞም ሰብኣይን ሰበይትን ብሓዘን ምክንያት ኣዚ ባምቡላዚ ከም ውላዶም ገይሮም ከም ዝተቐበልዎን ካብ ሽዑ ጀሚሮም ድማ ክሳብ ሕዚ ይከናኸንዎ ከም ዘለውን ይነግራ ኣብ ኸሎ ድማ ማልኮን ንግሬታ ንምንታይ ሎም ማዓንቲ ብሓደ ድራር ዘይንበልዕ ምስ በላ ግሬታ እውን ናብዚ ካብ ትመፅእ ጀሚራን ደገ ወፅያ ስለ ዘይትፈልጥን እቲ ከባቢ ሪኣቶ ስለ ዘይትፈልጥን ሕራይ ትብሎ እሞ ካብኡ ብቴሌፎን ምስ ሓፍታ ዳዕለለት ንምሸት እትኽደኖ ቀሚሽን መጋየፅታትን ክትመርፅ ትጅምር ሃንደበት ግን ብርሃምስ ኣብቲ ዓራት ኮፍ ኢሉ ናብኣ ይጥምት ከም ዘሎ ስለ ዝረኣየት ዳጎየት ከይዳ ትማዕፆ ዓፅያ ሰውነታ ክትሕፀብ ንውሽጢ ተኣቱ ኣብዚ ሰዓት ግን ፀጉራ ክትሪኦ ከላ ከም ዝተቆረፀ ስለ ዘስተብህለት መን እዩ ቆሪፁለይ ኢላ ዳሓሰበት ናብ መደቀሲኣ ትወፅእ እሞ ብዝገርም መልክዑ ግን እቲ ክትክደኖ ዘዳለወቶ ክዳና እውን ከም ዘየለ ስለ ዝረኣየት በቲ ነገር ብጣዕሚ ክትፈርሕ ትጅምር በዚ ድማ ትኽዳና ኣበይ ከም ዘሎ ንምርኣይ ግሬታ ኣብቲ ገዛ ዳኾለለት ዳርኤቶ ከላ ሃንደበት ገለ ድምፂ ስለ ዝሰምዐት ናፍቲ እቲ ድምፂ ዝሰምዐትሉ ሰገነት በቲ ኣባይታ ዝነበረ መሳልል ጌራ ትድይብ እሞ ብዘሕዝን መልክዑ ግን ልክዕ ንሳኒ ላዕሊ ምስ ደየበት እቲ መሳልል ባዕሉ ተዓፅዩ መውረዲ ስለ ዝሰኣነት ግሬታ ብሓያል ጭንቀት ተኣቱ ብተወሳኺ ድማ ገለ መውፅእ ዳደለየት ከላ ማርኮን ሒዙዋ ክኸይድ መኪና ሒዙ ይመፅእ እሞ ሽዑ ግሬታ ወላ እኳ ንሱ ንኽሰምዓ ኢላ ኣብ ዘለቶ ኮይና ተፀውዐቶ እንተኾነ ግን ክሰምዓ ስለ ዘይከኣለ ገዲፍዋ ስለ ዝኸደ እዚ ዝረኣየት ግሬታ ኣብ ሓያል ጭንቀትን ፍርሕን ኣብ ዘለትሉ ሰዓት ሃንደበት ኣብቲ ቦታ ገለ ስለ ዝረኣየት ሰንቢዳ ሃለዋታ ጥፊኣ ትወድቕ
كأون صبحيتو غريتا كم مدقاسات تسأل دما اتمسالل كم قليل بعلو سلا استغافتلا قلطيفا بو وريدا نمالكم نجازا مسمص ادما اتتمال زقوانفا حدا بحدا تنكرو ازدا بلت دما غريتا حدا تطراطرتو ነገር ስለዝነበረ ደጊማ ብዛዕባ ናይ ዝገዛ ምሽጥር ክትሓቶ خላ ማልኮን ድማ ንብርሃምስ ኣብ ዝኸባቢ ዘለው ሰባት ሓደ ሰባት ጸባየኛ ከም ዝነበረ ክዛረቡ خለው ሓደ ሰባት ድማ ብጣዕሚ ጨካንን ከም ቆልዓት ዘይኮነስ ከም ዓብይ ሰብ ሽርሕ ዝሰርሕ ሰብ ከም ዝነበረ ከም ዝዛረቡ ይነግራ ድሕሪ ድማ ግሬታ ምሸታ መደቀሲኣ ኾፊላ خላ ሓፍታ ደዊላ እትኮል ዝተባሃለ ናይ ቀደም አፍቃሪኣ ሕዚ አቤላ ዳበለይ ደልያ ከም ዘሎ ትነግራሞ ግሬታ ድማ ናይ ተወድ ነገር ኩሉ ጽሊዋ ስለዝመጸት ሕዚ አቤ ከም ዘላ ንኸይ ትነግሮ ተጠንቅቃ ቀጺላ ድማ ግሬታ ናብ መደቀሲኣ ምስኣተ ወድማ ሃንደበት ኣፍቲ ናይ ብርሃምስ ክፍሊ ድምጽ ስለዝሰምዐት ናኡ ተኸይድሞ ሽዑ ኣፍቲ ገዛ ወረቃቀት ተበታቲኖ ብርሃምስ ግልጽ ኢሉ ይሪኣ ከም ዘሎ ስለዝረአይት ናቡ ቀሪባ ርእሱ ተቅንዖሞ እንተኾነ ግን በኃይሊ ናብ አግልጽ ስለዝበለ ግሬቲ ብጣዕሚ ሰንቢዳ ብዝገርም መልክዑ ግን ዝነገርውን ሕልም ስለዝነበረ ባህሪራ ከም ምድቃሳት ትስእ አፍጣጻሊ መዓልት ድማ ግሬታ ናፍቲ ብሕልም ዘጭንቃ ዘሎ ብርሃምስ ክፍሊ ትኸይድሞ ሽዑ ብርሃምስ ኣፍቲ ዓራት ኮፊሉ ብተወሳኺ ድማ እቲቶም ሰብኣይን ሰበይትን በዚ መሰረት ተኸናኸን ኢሎም ኣብ ወረቐት ዝጽሓፉላ ዝርዝር ዝሓዘ ወረቐት ኣብ ጎኑ ገይሩ ስለዝጸንሓ ግሬታ በቲ ነገር ብጣዕሚ ሰንቢዳ ታጎየት ናብ ሓፍታ ንምድዋል ናብ መደቀሲኣ ተኣቱ እንተኾነ ግን እቲ ጻውዒት ተቃሪጹ ንግሬታ ንዕኡ ሸለል ክትብሎ ከም ዘይብላን በቲ ሕጊ መሰረት ክትከናኸኖ ከም ዘለዋን ዝገልጽ ድምጺ ኣፍቲ ገዛ ይጋዋሕ በዚ ድማ ግሬታ ናብ ከቢድ ዝበሃል ነገር ከም ዝኣተወትን መውጽእ ከም ዘይብላ እንዳሓሰበት ብጣዕሚ ትጭነቕሞ ብዝገርም መልክዑ ግን በቲ ናይቲ ክፍሊ ማዕጾ ንእሽተን ክፍተት ገለ ክትርኢ ስለዝጀመረት እንታይ ከም ዝኾነ እንዳፈርሐት ከይዳ ተኸፈተቶ ምግቢ ንኽትበልዕ ናብኣ ከም ዘቕረበላ ሪኣ ብርሃምስ ሸለል ክትብሎ እዩ ዘይደሊ እምበር ክጎድኣ ከም ዘይሓስብን እንድሕር ብስነ ስርዓት ተኸናኺናቶ ወላ ሓደ ከም ዘይብላን ጥዑይ መንፈስ ከም ዝኾነን ባዕላ ተረጋግጽ ቀጺላ ድማ ናብኡ ማልኮን ደዊላ ብዛዕባ ተዘጓነፋ ነገር ሓደ በሓደ ነጊራ ብርሃምስ ናይ በሓቂ እውን ብሂወት ከም ዘሎን ከም ዝንቀሳቐስን ክትነግሮ خላ ማልኮን ግን ፈጺሙ ከኣምና ይከኣለን በቲ ሓደ ገጽቶም ንእሽተን ክዘናጋዕ ኢሎም ዝኸዱ ኣቦ ናዲኡ ንብርሃምስ ድማ ኣብቲ ዝኸድዎ ቦታ ኮይኖም ንብርሃምስ ደብዳቤ እንዳጽሓፉ ርኢና እቲ ደብዳቤ ድማ ንሕና ንሃትካ ባህሪ ተጻዊርና ክንነብር ኣይከኣልናን ድሕሪ ሕዚ ተቆልዓ ናትካ እያ ንዓና ግን ኣይትረኽበናን ኣይምለስን ዝብል ከም ዝኾነ ንርኢ ካብኡ እዚ ደብዳቤ ጽሒፎም ምስ ወድኡ ድማ ተኺሎም ብሓደ ካፍቲ ገዛ ወጽኦም ኣብ ጅቦኦ ምእማን መሊኦም ክልቲኦም ብሓደ ናፍቲ ዓብይ ባሕሪ ኣትዮም ባዕሎም ህይወቶም የጥፍኡ በትኻልእ ግሬታ ድማ ሕዚ ብርሃምስ ህይወት ዘለዎ መንፈስ ከም ዝኾነ ስለዝተረድአት ካብ ሕዚ ጀሚራ ብስነ ስርዓት ክትከናኸኖን በቶም ወለዱ ዝሃብዋ ሕግታት መሰረት ንኽትከናኸኖን ትውስን ድሕሪ ንእሽተን ድማ ማልኮን ንገዛ መጽኡ ንግሬታ ንዕናይ ድራር ክጋብዘኪ ይብላሞ እንተኾነ ግን ግሬታ ሕዚ ንብርሃምስ ክትጭነቐሉ ስለዝጀመረት ኣይክእልን ኢላ ብምእባያ ማልኮን ሓሪቆ ካፍቲ ገዛ ወጽኡ ይኸይድሞ ንሳ ድማ ብርሃምስ ኣብ ክፍሉ ጌራ ስርሓዳ ሰርሐት ከላ ሃንደበት ብርሃምስ ካፍቲ ጌራቶ ዝኸደት ቦታ ተንቀሳቒሱ ስለዝረኣይቶ በቲ ነገር ብጣዕሚ ትስንብድ ካኡን ማልኮን ጸዊዓ ክተሪኦ ተፈተነት ድማ ብርሃምስ ሰብ እንዳረኣዩ ስለዘይንቀሳቐስ ሕዚ ነቲ ኣይኣምነን ኢሉ ዝኣበያ ማልኮን ንምእማን ኣብቲ ክፍሊ ንበይኑ ዓጽያ ደገ በጺሖም ምስተመለሱ ብርሃን ናይ በሓቂ እውን ካፍቲ ጌሮሞ ዝኸዱ ቦታ ተንቀሳቒሱ ስለዝጸንሖም ማልኮን እውን ናይ በሓቂ እዚ ባንቡላ ህይወት ከም ዘለዎ ይኣምን ሽዑ ድማ ምሸት ስለዝነበረ ማልኮን ኣብቲ ገዛ ሓዲሩ ምስ ግሬታ ብሓደ ጽቡቕ ፍቕራዊ ግዜ ከሕልፉ ይጅምሩሞ ብዝገርም መልክዑ ግን ፍርቂ ለይቲ ብርሃምስ ንዕኦም ንምቁራጽ ሓሲቡ ይመስል ኣብቲ ገዛ ድምፂ ዓወቢሉ ድርፊ ኸፊቱ ይረብሾም በዚ ድማ ማልኮን በቲ ነገር ክጭናቕ ስለዝጀመረ ንግሬታ እቲ ዘይነገራ ናይ ብርሃምስ ታሪኽ ክነግራ ወሲኑ ብርሃምስ ቅድሚ ምማቱ ሓንቲ ኤሚሊ ዝተባሃለት መሓዛ ከም ዝነበረቶን ሓደ መዓልቲ ግን እታ ቆልዓ ናብ ብርሃምስ ክጻወት ኢላ ምስ መጸት ንገዝኣ ስለዘይተመለሰትን ተደልያ ክትርከብ ስለዘይከኣለትን ኣብ መወዳእታ ግን ሞይታ ኣብ ጫካ ተደርብያ ትርከብ ሽዑ ስድራኣ ንብርሃምስ ስለዝጠርጠርዎ ድማ ከይዶም ስለዝጠርዑ ፖላዊስ ናፍቲ ገዛ እንተመጹ እቲ ናይ ብርሃምስ ገዛ ብሓዊ ተቃጺሉ ሃልሃል ዳበለ ስለዝጸምሖም ብርሃምስ እውን በዚ ምኽንያት ከም ዝሞተን ሕዚ ድማ እቲ ኣብቲ ባንቡላ ዘሎ ናይ ብርሃምስ መንፈስ ጨካይ መንፈስ ክኸውን ስለዝኽእል ንኽጥንቀቕ ይነግራ
ካብኡ ንጽባሕይቱ ድማ ኮል እቲ ዘለትሉ ቦታ ፈሊጡ ናፍቲ ገዛ ስለ ዝመጸ ግሬታ በቲ ነገር ብጣዕሚ ትስንብድ እሞ ሽዑ ኮል ድማ ብጣዕሚ ሓሪቑ ከመይ ጌርኪ ካባይ ተፈሊኸ ትጠፍኢ ብምባል ይዛረባ። ወሲኹ ድማ ጽባሕ ካብዚ ገዛ ሒዘ ክኸይድ ስለ ዝኾነ ንሎማዓንቲ ጥራሕ ኢኺ ኣብዚ ተሓድሪ ብምባል ንሱ እውን ኣብቲ ገዛ ስለ ዝሓደረ እዚ ዝረኣየ ማልኮል ዋላ እኳ ግሬታ ብግልጽ ተዘይነገረቶ እንተኾነ ግን ገለ ነገር ንኸይገብራ ስለ ዝፈርሐ ንሱ እውን ኣብቲ ገዛ ምስኦም ይሓድር። ካብኡ ግሬታ ድማ ንብርሃም ስናብ መደቀሲኡ ሒዛቶ ምስ ከደት ኣብዚ ሰዓት ኮል እቲ ዝብሎ ዘሎ ተዘይጌራትሉ ከም ዝቐትላ ጽቡቕ ጌራ ስለትፈለጥ ሕዚ ንብርሃም ስበይዛ ክሓግዘኒ ብምባል ትልምኖ። ብዝገርም መልክዑ ድማ ኮል ንግሆ ምስ ተስአ ኣብቲ ናይቲ ፊኒሽትራ መስትያት ውፃእ ዝብል ብደም ዝተጻሕፈ ጽሑፍ ምስ ረኣየ እዚ ነገር ግሬታ ወይ ማልኮል ዝገበርዎ ስለ ዝመሰሎ ብጣዕሚ ሓሪቑ ምስ ክልቲኦም ክበኣስ ይጅምር። ሽዑ ግሬታ ድማ እዚ ነገር ተባንቡላ ዝመስል ዘሎ ብርሃም ከም ዝጻሕፎን ዘይፈቶም ሰባት ናብኡ ክቐርቡ ስለ ዘይደሊ ከም ዝኾነ ክትነግሮ ከላ ኮል ግን ቀደም እውን ነዚ ባንቡላ ከም ሰብ ተሸኪማቶ ክትከይድ ከላ ኣትሒዙ ገሪምዎ ስለ ዝነበረ ሕዚ እዚ ምስ በለት ድማ እዚ ኮ ባንቡላ እዩ ብምባል ካብ ኢዳ ሕዲጉ ክሪኦ ይጅምር። ቀፂሉ ድማ ሕዚ ዳርኣዩ ከሎ ማልኮን ግሬታን እዚ ባንቡላ ጥራሕ ከም ዘይኮነን ናይ ብሓቂ ህይወት ከም ዘለዎን ከርድእዎ ይኽዳበሉ ከለው ኣቶ ኮል ባንቡላ ከም ዝኾነ ከርኢኩም ብምባል ሒዙ ናብ ባይታ ብሓይሊ ስለ ዝደርብዮ ብሓደ ሻዕ ፍንፅሕፅሕ ኢሉ ይፈርስ። ኣብዚ ሰዓት ግን ልክዕ ኮል ነቲ ባንቡላ ምስ ሰባበሮ ናይቲ ገዛ መብራህቲ ብሓደ ሻዕ ብርህ ጥፍእ ክብልን ብተወሳኺ ድማ ገለ ዘፍርሑ ድምፅታት በብኣንፈቱ ክስማዓን ስለ ዝጀመረ ኮል እቲ ዝገበሩ ነገር ጌጋ ከም ዝኾነ ተረድዩ ናፍቲ እቲ ድምፂ ዝሰምዐሉ ዘሎ መስትያት እቲ ድምፂ ኣጻሪዩ ንምስማዕ ኢሉ ይቐርብ እሞ ሽዑ እቲ መስትያት ብሓደ ሻዕ ስብርብር ኢሉ ኮል ገለ ሓይሊ ደፊእዎ ናብ ባይታ ይወድቕ። በቲ ሓደ ማልኮልን ግሬታን ድማ በቲ ነገር ኣብ ሓያል ጭንቀት ከለሁ ሃንደበት ካብቲ ዝተሰባበረ መስትያት ድሕሪት ሓደ ከም ብርሃም ስገጹ ብናይ ባንቡላ ቅርጺ ዝተሸፈነ ዓብይ ወዲ ወፂኡ ነቲ ኣብ ባይታ ወዲቑ ዝነበረ ኮል ክቐትሎ ከሎ ማልኮልን ግሬታን ድማ ፈሪሖም ዳግወዩ ኸይዶም ይሕቡ። ካብኡ እቲ ወዲ ናፍቲ ተሓቢኢሉ ዝነበረ ክፍሊ ስለ ዝኣተው ድማ ግሬታ እቲ ዝጠፍኣ ክዳና ጫማኣን ዝተቆረፀ ፀጉራን ኣብቲ ቦታ ኣብ ዓራት ባንቡላ ተኸዲኑ ደቂሱ ትረኽቦ። ብተወሳኺ ድማ እቲ ቶም ሰብኣይን ሰበይትን ንብርሃን ሲሎም ዝለኣኽዎ ደብዳቤ እውን ኣብቲ ቦታ ስለ ዝነበረ ንዕኡ ክሪእዎ ከለዎ እውን እዞም ሰባት ንግሬታ ከም ሰበይቱ ንኽትኮኖ ገዲፎምሉ ከም ዝኸዱ ኣንቢቦም ብጣዕሚ ሰንቢዶም ከለው ብተወሳኺ ድማ እቲ ገዛ ናብ ኩሉ ክፍልታት ከም ዘርእን ኣብ ዝኾይኑ ይከታተላ ከም ዝነበረ ንሪኦም ኣብ ሓያል ጭንቀት ይኣቱ። ብዝሕዝን መልክዑ ድማ ብርሃን ስናፍቲ ዝነበርዎ ክፍሊ መፅኡ ስለ ዝረኸቦም ግሬታ ካብቲ ገዛ ሃዲማ ክተምልጥ ከላ ማልኮን ግን ብብርሃም ዝተወቂዑ ስለ ዝወደቐ እንድሕር ካባይ ምሊጥ ክለይ ከድኪ ንማልኮን ክቐትሎ እየ ብምባል ይፈራርሓ። በዚ ድማ ግሬታ ፈለማኳ ስቂላ ሓሊፋ ተኸደት ድሓደ ግን ንማልኮል ገዲፍካ ምኻድ ክወሓጠላ ስለ ዘይከኣለ ኣብቲ ገዛ ዝረኸበቶ ሓፂን ሓቢኣ ሒዛ ናፍቲ ገዛ ተመሊሳ ኣትያ እቶም ኣብቲ ሕጊ ዝተፅሓፉላ ሕግታት ተጠቂማ ንብርሃምስ ናብ ዓራቱ ንኽኸይድ ስለ ዝኣዘዘቶ ብርሃምስ እውን ከም ተወትሮ ትገብርዮ ሲዒምክኒ ዳሕና ሕዳር ኢልክኒ ኪዲ ብምባል ሒዝዋ ናፍቲ ዓራት ይኣቱ። ካብኡ ግሬታ ናብኡ ምስ ቀረበት ድማ ብርሃምስ ክስዕማ ስለ ዝበለ ግሬታ በቲ ዝሓዘቶ ሓፂን ጌራ ኣብ ከብዱ ተወግኦ እሞ ሽዑ ብርሃምስ ዋላ እኳ ክሓንቃን ክሕዛን ተደለየ እንተኾነ ግን ብሓይሊ ከብዱ ስለ ዝበጥሐቶ ዓቕሚ ሲኢኑ ስለ ዝወደቐ ንሳ እውን እቲ ኣብ ባይታ ወዲቑ ዝነበረ ማልኮል ኣልዒላ ካብቲ ገዛ ወፂኣ ትኸይድ። ኣብ ናይ ፊልምና ናይ መወዳእታ ትርኢት ድማ ብርሃምስ ድሕሪ ዝተወሰነ መዓልቲ እቲ ወዲቑ ዝተሰባበረ ባንቡላ ዳዓረየን ሕዚ እውን ብሂወት ከም ዘሎ ንሪኢና። ብርሃምስ እቲ ገዛ ዳተቓፀለ ቆልዓ ከለውን ከም ዘይሞተን እቲ መንፈስ ዝመስለና ዝነበረ መንፈስ ዘይኮነስ ንሊንዳ ቀቲሉ እቲ ገዛ ኣቃፂሉ ፖሊያዊስ ነኸይሕዝዎ ብሽሞት ተሓቢኡ ዝነብር ዘሎ ሰብ ከም ዝኾነ ንርዳእ። እዚ ነገር ንኽገብር ድማ ስድርኡ እውን ዝሓገዝዎ ክኸውን ከሎ እቲ እንከወዶም ንኸይእሰር እቲ ገዛ ምስ ተቓፀለ ወዶም ኣብቲ ዓብይ ገዝኦም መንደቕ ድሕሪት ሓቢኦም ከም ዝሞተ መቃብር ፍሒሮም ቀቢሮም ንኹሉ ሰብ የታለልዎ። እንተኾነ ግን እዞም ሰባት ዕድሚኦም ዳዓበዩን ዳኣረጉን ምስ መፁ እዚ ዝገበርዎ ነገር ሓጢያት ከም ዝኾነ ስለ ዝፈለጡን ኣብ ሓያል ጭንቀት ኮይኖም ክነብሩን ናቱ ባህሪ ክፃወሩን ስለ ዘይከኣሉን ነቲ ንዝሓለፈ ዓመታት ዝፈፀምዎ ገበን ንምቕፃዕቲ ንኽኾኖም
ባዕሎም ህይወቶም ንምቕታል ተሰማሚዖም ይሞቱ ንግሬታ ድማ ኣብቲ ገዛ ምግቢ ንኽትገድፈሉ ንቐሚጣትሉ ንኽትከይድን ክንቀሳቐስ ከሎ ኾነ ክበልዕ ከሎ ሰብ ስለ ዘይሪኦ እዚ ሪኣ ንኸይትስንብድን ደርፊ ዓውቢላ ንኽትከፍዝን ዝንገራ ዝነበረ እውን ብርሃንስ ኣብቲ ገዛ ድሕሪ እቲ መንደቕ ተሓቢኡ ስለ ዝነበረ ንዕኡ ንኽስምዖ ተሓሲቡ ከም ዝኾነ ንርዳእ ብተወሳኺ ድማ እቲ ባምቡላ ዝንቀሳቐስ ዝነበረ እውን ናይ ብሓቂ ባዕሉ ዘይኮነስ ግሬታ ካፍቲ ክፍሊ ምስ ወፀት ብርሃንስ ካፍቲ ዝተሓብአሉ ዳወፀ ባዕሉ እዩ ዘንቀሳቕሶ ነይሩ እቲ ኣብ ክፍሉ ተቐምጠሉ ዝነበረት ምግቢ እውን ንኻልእ ዘይኮነስ ንብርሃምሲ ነይሩ ኣብ መወዳእታ ድማ ግሬታ ዝገበረት ኪራን ማልኮን ሒዛ ካፍቲ ገዛ ምስ ወፀት ብርሃምሲ ድማ ሕዚ እውን ብሂወት ከም ዘሎን ነቲ ባምቡላ ሓደ ኢሉ እንዳዓረዩ እንዳረኣና ፊልምና ትውዳእ ኩራት ተኸታተልቲ ሩራ ፊልም ንሎሚ ልሒዘልኩም ዝመፅኹ ፊልም እዚኣ ትመስል ነይራ ونزا فيلم تفتحوا لايك نشانلنا سبسكرايب مال كي ترسعوا